go ahead ጀሚርና ኣለና Thank you. ሰላም ሰላም ኩልኩም ዝኸበርኩም ኣሓትን በጋጣሚ ናይ መበል 10 ዓመት ናይ ሓዋሩ ፈነወ ናይ ሓው ተስፋ ማርያም ወልደ ማርያም ስነ ጽሑፋዊ ወፋኡ ምጽምባል ከምዘልና ክንእከብ ዝገበርኩም መርበብ ስኒትና ከምኡውን ፐን ኤርትራ ኣቐዲመ ከመስግን ደሊ ስዒበውን ንኹልኹም ኣብዚ ካልእ ግዴታታትኩም ኣወዚፍኩም ናዚ ጽምብል እዚ ትሳተፉ ኣብዚ ምህላውኩም ክብ ዝበለ ምስጋና ከቕርብ ደሊ ስነ ጽሑፋዊ ሓድጊ ሓው ተስፋ ማርያም ክንዝክር ከለና ወብቐዳምነት ንዕኡ ከም በዓል ሞያ ኣፍልጦ መሃብ እኳ እንተኾነ ነቶም ኣብ ሂወቱ ኣብ ስራሓቱ ብቐረባ እንተወሓደ ኣብ ንኡስ ክፋል ናይ ሂወቱ ዝተሳተፍናውን ዝብፅሓና ኮይኑ ክስማዓና ናይ ግድን ስለ ዝኾነ ኣቐዲመ ብስም ኩሎም ብፆቱ ኣዕሩኽቱ ቤተሰቡ የቐኒልና ክብል ፈቱ ኣስዕበ ምናልባት ቅድሚ 10 ዓመት ንሓው ተስፋ ማርያም ናይ መወዳእታ ስንብታ ክንገብረሉ ከለና ነቶም ኣብ መዛግብ መግዛእታዊ ቃልሲ ኣብ ጎኑ ዝተሰለፍና ኣብ ፖለቲካዊ መድረኽ ናይ ኤርትራውን ዝተወሳእና ብስንባቱ ግዙፍ መዐየሪ ዘይርከቦ ኣካል ናይ ተመክሮና ንሳናበት ከም ዝነበርና ይስምዓና ነይሩ ብሕፅር ዝበለ ምናልባት ኣብ መንጎና ይህልዎ ኾኑ ኣቦይ ቀሺ ካብ ኣትላንታ ከም ዝበልዎ ሽዑ እቱም ሰባት ዘይተበርበረ ቆፎ ንህብ ኮይና ነፋንብ ዘለና ኢሎም ብርግፅ ሓቆም ነይሮም ኣብቲ ግዜ እቲ ዝተፈላለየ ስምዒታት ከም ዝሕደረልና ብሩህ ነይሩ ግን ብኣጠቓላሊ ክዝክሮ እንድሕር ኮይነ ኣብ ቀዳማይ ማእዝን ምስቲ መሪር ሓዘን ተስፋ ማርያም ገና ካብቲ ኩሉ ክቕፍዮ ዝኽእል ዝነበረ ብጭልፋ እውን እንተኾነ ከርውየና ዝኽእል ነገራት ብዙሕ ክሃበና ከም ዝኸደ ይፍለጠና ምንባሩ ዓበ ክሳራ ምዃኑ ይፍለጠና ብኻልእ ሸነኻቱ ድማ ትኩሉ ክሳብቲ ግዜ እቲ ዝወፈዮ እውን ቀሊል ከም ዘይነበረ እሞ ንዕኡ እናዘከርና ከነመስግን ምዃንና እውን ይፍለጠና ነይሩ ሕጂ ኣብዚ ዘለናዮ እዋን ኩልኩም ኣብ ስደት ትርከቡ መንእሰያትና ጥራሕ ዘይኮነ ኣብ ዓዲ እውን ከምኡ ነዚ ናይ ተስፋ ማርያም ሓድጊ ግቡእ ምርዳእን ክብደትን ሂብኩም ክትፅምብልዎን ከተኽብርዎን ከለኹም ዝያዳ ተስፋ ዝህበና ነገር እዩ ንምንታይ እዚ ተግባራት እዚ ጥራሕ
ኣብቲ ውሱን ናይ ስነ ፅሑፋዊ ነገር ተወሲኑ ዝሰርፍ ነገር ስለ ዘይኮነ በኋላ ዘራርባ ከም ህዝቢ ከም ሃገር ኣብ ሓደ ቁሩብ ኣሸጋሪ ዝኾነ መስርሕ ኣለና እቲ ቀንዲ ሽግር ናይዚ መስርሕ እዚ ከዓ ንሽግራትና ከነመሓድረሉ ንኽእል ንመጻኢ ጉዕዞና ክንቅልሰሉ ንኽእል መንግስቲ ይኹን ምሕደራ ክህልወና ዘይምኽኣል እዩ እዚ ጉዕዞ እዚ እቲ ናይ ብሓቂ መዕለቢኡ ክረክብ ተኮይኑ ንፍተዎ ንፅላእዮ ምስቲ ናይ ሃገር ምህናፅ ዝተኣሳሰረ እዩ ናይ ሃገር ምህናፅካ ብቐጥታ ምስ ሃገራዊ መንነትና ተኣሳሲሩ ዝኸይድ እዩ ሕጂ እዚ ናይ ስነ ፅሑፍ ጉዳይ ኣልዒልኩም ትገብርዎ ትህብዎ ኣፍልጦን ትገብርዎ ፅምብልን ኣብ ስነ ፅሑፍ ጥራሕ ተወሲኑ ዝሰርፍ ነገር ከም ዘይኮነ እናዘኻኸርኩ ሕጂ መዓልቲ ናይ ተስፋ ማርያም ስለ ዝኾነ ብፍላይ እታ ቀንዲ ወፈዩ ዋላ እኳ ናይ ተስፋ ማርያም ናይ ስነ ፅሑፍ ወፈያ ካብታ መፅሓፍ ንላዕሊ እውን እዩ ዝብል እምነት እንተለኒ ናተይ ናይ ምዝራብ ግዜ ድሒሩ ክመፅእ ስለ ዝኾነ ኣብ ብዙሕ ዝርዝር ክኣትው ኣይደልን ግን እዛ መፅሓፍ እዚኣ ምናልባት ንዕኡ ኣብ ግዜ ፅሞና ኣብ ስደት ነቲ ዝነበሮ ፅሙዋን ምስባር ኢሉ ዝሓናጥጦ ዝነበረ ነገር እውን ክትከውን ትኽእል እያ ባህላ እየ ክሳብ ተስፋ ማርያም ዝፈልጦ ግን ተተበሊሰ ክሪኦ ከለኹ እቲ ግጥምታቱ ቲንክ ነዊሕ ግዜ ዝኸይድ ሕዮ ገዛ ሂቡና ከም ዝኸደ ይዝክር እዚ ከዓ ንግጥምታቱ ትርጉም ክንደልየሉ ምስጢራቱ ክንፈልጥ ስለ ዘለና እዩ እሞ ብፍላይ እዚ ጉዳይ እዚ ንስነ ፅሑፍ ዝምልከት ስለ ዝኾነ ንዓይ ከዓ ብፍላይ እዚ ቁሩብ ክብድ ዝበለ ዓውደ ፍልጠት ብምዃኑ ዝያዳ ነቶም ኣብዚ ጉዳይ እዚ ትሰርሑ በዚ ክትዛረቡናን ክትምህሩናን ክንገድፎ ኢና ንሕና ኣብዚ ምህላውና ምናልባት ዝያዳ ብቐረባ ምስ ተስፋ ማርያም ዝነበረና ዝምድና ተስፋ ማርያም መን እዩ ዝያዳ ንክትፈልጥዎ ንክንሕብረኩም እንተዘይኮይኑ እቲ ናይ ስነ ፅሑፍ ጉዳይ ናባኹም ክንገድፎ ኢና ኣነ እሞ ንምቕፃል ቲንክ ኣብዚ ጉዳይ እዚ ቁሩብ ዓሚቕ ዝበለ መግለፂ ክህበና ዝኽእል ሓውና ግርማይ ነጋሽ ካብ ፔን ኤርትራ ኣሎ ንግርማይ ዕድል ክህቦ ከምኡውን እዚ መደብና ቀፂሉ ዝመርሖ ሓውና ዓወት ፍሳሐየ እሱውን ዳይረክተር ናይ ፔን ኤርትራ እዩ ብሩኽ መዓልቲ ክገብረልና እንዳተመነኹ ኣብ ግርማይ ዕድል ንዓኻ ታንኪዩ ሰላም ኩልኩም የቀኒየለይ ዳዊት ብዝገብረ መስቀል ብፃይ ዓርኪ እቲ ንኩልኩም ኣቀዲመ ነቶም ክጅምር ከለኹ ነቶም ቤተሰብ ነቶም ብፆት ነቶም ኣዕሩኽ ከምኡውን ነዞም መንእሰያት ኣንበብቲ ሰላም ክብል ደሊ ዳርጋ ምስ እቶም ኣዳለውቲ ማለት እዩ ምስ ዓወትን ፕሮፌሰር ተኺልካ ኣዕርያ ኣባ ካሜራኻ ቁሩብ ተዓቢጥ ኣላ ፍርቂ ገፅካ ቀሪበ ማለት እዩ ይፅቡቅ ኣለካ ንኩልኩም ቤተሰብን ኣዕሩኽትን ብፆትን ከምኡውን ኣንበብቲ ናይ ተስፋ ማርያም ወልደ ማርያም ሰላም ክብል ደሊ ብዙሕ ገፅካ ኣብዚ ዝፈልጠሎ እቲ መጀመርታ ክንዛረብ ከለና ምስ ተማዳለውቲ ማለት ምስ ፔን ኤርትራ ምስ ዓወትን ከምኡውን ዳሕራይ ምስ ምብራድ ደረስን ንዛረብ ነርና
ሓፂር ክኸውን ምክንያቱ እቲ ክደጋገም ስለ ዝኾነ ብዝተኻእለ መጠን ፀሚቐ ከቕርብ ክፍትን እየ እቲ ኣገዳስነት ናይ ተስፋ ማርያም ብዙሕ ስለ ዝኾነ ብዙሓት ሰባት እውን ክዛረብሉ ስለ ዝኾኑ ነዚ ዝተዋሃበና ዕድል ከም መቃልስቲ ከም ብፃይ ከም ዓርኪ ናይ ተስፋ ማርያም ወልደ ማርያም ከመስግን ደሊ ኩሉ ግዜ እቲ ሎሚ ዘዛረበና ዘሎ ናይ ተስፋ ማርያም ህይወት ናይ ተስፋ ማርያም ናይ ስነ ፅሑፍ ክእለት እንድዩ ስለዚ እቲ ኣብቲ ዓብይ ግደ ስለ ዘለዎ ኣብቲ ቋንቋ ምምዕባል ናይ ቋንቋ ብፍላይ ናይ ቋንቋ ትግርኛ ከምኡውን ናይ ስነ ፅሑፍ ትግርኛ ኣብቲ ሓደሽቲ ሓሳባት ናይ ምፍልፋል ናይ ምምፃእ ዓብይ ኣገዳስነት ኣለዎ ንሕና ኣብቲ ዓውዲ ዘለና ኩሉ ግዜ ስኻትኩም ዝግምትዎ ከም ትኽእሉ ማለት ውስጥ እዘን ብለው ትግርኛ ሜታፎር ንፈቲ ኢና ኩሉ ግዜ ስለዚ እቲ ስነ ፅሑፍ ንሕና ከም ውሕጅ ኢና ንሪኦ ከም ናይ ሓደ ውልቀ ሰብ ጥራሕ ኣይኮነን ወይ ከዓ ከም ቀላይ እንዳወሰኽካሉ ኢኻ ትኸይድ ስእሊ ዘለና ናይ ተስፋ ማርያም ወልደ ማርያም ሓደ ካብቶም ዓበይቲ ኣብቲ ኣበርክቶ ናይ ዝዋሕር እዚ ወይ ከዓ ኣብዚ ውሕጂ ስለ እዩ እቲ ስነ ፅሑፍ ናይ ትግርኛ ሰፊሕ እዩ ከም ንፈልጦ ምሳና መናብርትና ስለ ዝኾነ ዘዕብየና ስለ ዝኾነ እቲ ያታውሎት ኦራል ትራዲሽን ዝበሃል ነገር ብዛዕባ ውሕጂ ንዛረባ ይንኽእል ኢና ብዛዕባ ስነ ፅሑፍ ናይ ኤርትራ ሕጂ ንዛረብ ዘለና ኣብቲ ግዜ ዘመናውነት ማለት እዩ ዝተሓትመ ኣውዒና ክንዛረብ ኣውዒ ክጠቅስ ማለት እዩ ነቲ ገዲፉ መታን ከይንባሃል ብመሰረቱ ገለ 130 ዓመት ኣቢሉ እዩ ዝገብር ኣነ ከም ዝገበርኮ ከም መፅናዕቲ ማለት እዩ ስነ ፅሑፍ ናይ ትግርኛ ካብ ጅምር ዳርጋ ብሓርፋፍ ምስቲ ምምፃእ ሃገራውነት ናይ ኤርትራ ዳዊት ሓወይ እውን ጠቂስዎ ነይሩ ምስኡ ዝተኣሳሰረ እዩ ማለት እዩ ምስቲ ሃገራውነት ምስቲ ዘመናውነት እቲ ናይ መጀመርታ ስኑድ ዝኾነ ኣብቲ ስነ ፅሑፍ ናይ ትግርኛ ብፅፈት ማለት እዩ ብፅፈት ስኑድ ዝኾነ እዚ ናይ ፍስሓ ገርጊስ ዝተባህሉ ሰብኣይ ሊቅዮም ነይሮም ኣብ ትግራይ ተወሊዶም ድሓር ኣብ ዓዲ ጀኑ ጥቃ ዓዲ ኳላኢት ዓዲ ኣብኡ ዓሪፎም ኣብኡ ዓዶም ኮይኑ ማለት እዩ ናይ ጥርያን ምሁር ነይሮም ፍላስፋ ነይሮም ናይ መጀመርታ ሰምዮም ፅሒፎም ገለ 16 ትኸውን ሓንቲ ሓተታ ወይ ኤሰይ ነዚ ዝጠቕሶ ዘለኹ ምክንያት ድሓር እውን ክዝክሮ ስለ ዝደለኹ እዩ ምስ ህይወት ናይ ተስፋ ማርያም ዝተኣሳሰር ስለ ዝኾነ እቲ ሓተታ ወይ ከዓ እቲ ኤሰይ ዝበሃል ሓሳብ ብድሕሪኡ ኣብ ከባቢ 1927 እዩ ሓደ ዛንታ ዝተባሃለ መፅሓፍ ነይሩ ኣነ እውን ተርጊመዮ ነይረ ብቋንቋ እንግሊዝኛ መብዛሕትኩም ኣንቢብኩሞ ኢኹም ዘ ኮንስክሪፕት ዝብል ኣርእስቲ ሂበዮ ነይረ ብዛዕባ እቲ ተኣኻ ትብሎ ናይ ዕስክርና ናይ ጥልያን ናይ ኤርትራውያን ናብ ሊብያ ዝኸድዎ እዩ እሱ ዓብይ መፅሓፍ እዩ ብኣህጉራዊ ደረጃ እውን ዝፍለጥ እዩ እቲ ትግርኝኡ ፅቡቅ እዩ ሰፊሕ እዩ ፅንኩር እዩ ብዘይ መጠን ኣገዳሲ እዩ ካብኡ ክንዘልል እንድሕር ኮይና እዚ ናብ ግዜ ጥልያን ወዲእኻ ናብ ግዜ እንግሊዝ ኣብኡ ብዙሓት እዮም መፅኦም ኣብዚ ኣገዳሲ ክዝክሮ ዝደሊ ነገር ኣነ እንታይ እዩ ኣብቲ ግዜ እቲ ቋንቋ ናይ ትግርኛ ላንጉጅ ካውንስል ዝበሃል ነይሩ 1944 ኣቦይ ወልደ ማርያምን ኦሎንዶርፍ ዝበሃል ናይ ዓዲ እንግሊዝ ሓደ ሊቅ ነይሩ ናይ ቋንቋ እሶም ክልቲኦም ኮይኖም ካልኦን ተሓቢሮም ምኾኑ እሳቶም ዝተኸልዎ እዩ ብፍላይ ኣብቲ ናይ ኤርትራ ሰሙናዊ ጋዜጣ ሽዑ እዩ ማዕቢሉ ማለት እዩ ኣብ ግዜ እንግሊዝ ኣብቲ ግዜ ከም ኣብርሃ ተሰማ ከም ገብረ መስቀል ወልዱ ቅሬታ ገብረለይ ተስፋፅዮን ደረስ እዚታት ኣብቲ ናይ ሰሙናዊ ጋዜጣ ናይ ኤርትራ ዕድል ተረኺብኩም ከተንብብዎ ትኽእሉ ኢኹም ብቐጥታ ኣብኡ ኮነ ኢሎም ነቲ ቋንቋ ኣህብቲ ሂሞሞ እዮም ብሓልዮት ማለት እዩ ፅሕፉ ነይሮም ጥንቅቑሉ ነይሮም ብዛዕባ ስርዓተ ነጥቢ የካትዑ ነይሮም ወዘተ ወዘተ ኣብዚ ሕጂ እንታይ እዩ እቲ ሓተታ ዝበሃል ሕጂ ገሊኹም ዘለኹም ዳዊት ገብረ መስቀል ኪዳነ ሓጎስ ካብዞም ዝሪኦም ዘለኹ ትዛረቡ ዘለኹ ማለት እዩ ምስግና ባህታ ዳሕራይ ሓተታ ወይ ኤሰይ ኢልና ንላመደሉ ዝነበርና ሕጂ ኣብ ደገ ኣዝዩ ደልዲሉ ዝኾነ ነገር ሽዑ እዩ ተሲ እዩ ኣብኡ ኢንቨንትድ ኮይኑ ናይ ተስፋ ማርያም ወልደ ማርያም ቀንዲ ኣገዳስነት ኣብቲ ምምዕባል ናይ ቋንቋ ኣብቲ ቃልሲ ማለት እዩ ምህብታም ናይ ቋንቋ ነቲ ናይ ኤሰይ ንብሎ ወይ ከዓ ሓተታ ዝበሃል ነገር ሓፂር ፅሑፍ ኮይኑ ነዘለካ ሓሳብ ወይ ከዓ ርእይቶ ብሓፂር መንገዲ ብንፁር መንገዲ ናይ ምቕራብ ንዕኡ ኣሃብቲሞ እዩ ስለዚ ኣነ እንታይ ዝብል
ተስፋ ማርያም ሓደ ካብቶም ዓበይቲ ፀሓፍቲ ደረስቲ ኣብ ቋንቋ ትግርኛ ኣብ ቋንቋ ናይ ኤርትራ ነቲ ሓተታ ንብሎ ወይ ከዓ ነቲ ናይ ኤሴይ ጃንር ደማዕበለ ምሁርን ክኢላን ፀሓፋይን እዩ። እዚ ሓደ ካብቲ ኣበርክቶ ስለ ዝኾነ ኣገዳሲ እዩ ብፍላይ እቶም መንእሰያት ክከታተልዎን ከማዕብልዎን ኣገዳሲ ኮይኑ ስለ ዝስምዓኒ። ካልእ ኣገዳሲ እውን ነገራት ኣሎ። ሕልፍ ሕልፍ እየ ክብሎ ተስፋ ማርያም ኣብቲ ናይ ቋንቋ ክእለት ነይርዎ ናይ ኣንባባ እዩ ነይሩ፣ ናይ ኣተሓሳስባ ናይ ረኣይን መበቀላውነት ነይርዎ። እሱ ኣብቲ ስርሑ ተመርኪስካ ክትሪኦ ከለካ ዋላ ኡ ከለና እቶም ተማሃሩ ዝነበርና ብቋንቋን ብስነ ፅሑፍን ማለት እዩ ብቀረባ ከም ንፈልጦ እሱ ካብዞም ናይ ፓራዳይም ሜከርስ እዩ ነይሩ። ሕጂ እንታይ ክብል ደልየ ብካልእ ኣዘራርባ ነቲ ቋንቋን ነቲ ፅሑፍን ናይ ኤርትራ ብሓፈሽኡ ኣብ ባህላውን ኣብ ማሕበራውን ነገራት ጥራሕ ከይተወሰነ ኣብቲ ናይ ኤርትራ ናይ ሊበሬሽን ስትራግል ማለት እዩ ኣብቲ ሓርነታዊ ቃልሲ እቲ ቋንቋ ነቲ ሰውራ ዝፈጥሮ ሓድሽ ኩነታት ንክገልፅ ንክእል ካብ ዓብይ ኣበርክቶ ዝገበሩ ሰባት እዩ። ስለዚ ቋንቋን ስነ ፅሑፍን ባህልን ሓርነታዊ ቃልስን ከተኣሳስር ዝከኣለ ሰብ ስለ ዝኾነ ኣነ እዚ ተስፋ ማርያም ሓደ ሓሳባይ ፓራዳይም ሜከር ፓራዳይም ሽፍተር ካብቶም ዲስኮርስ ሜከርስ ኣብ ኤርትራ ዓበይቲ ኮይኑ ይስምዓኒ ማለት እዩ። ናይ ተስፋ ማርያም ነገር ግን ኩሉ ጥራሕ ከም መዘከርታ ስለ ዝኾነት ናይ ቁም ነገርን ጥራሕ ከይንዛረብ ተስፋ ማርያም was funny in many ways። ሓደ ግዜ ዕልል ከለኹ ንዕልል ነርና ገለ ከም ሰብ ነልዕል ነርና መስለኒ። ሕጂ እንታይ ይብለኒ ግርማይ ነጋሽ እዚ ፖለቲኪንግስ እንታይ ይበሃል ብትግርኛ ገለ ኢሉኒ። ፖለቲኪንግ ማለት ከም ዘስታይ ከምዚ ኔጋቲቭ ኮኖቴሽን ኣለዎ ከም ትሓምት ኣለካ ንእሽተይ ነገራት ማለት if you want to score points ገለ መለ እዩ ነው ሓደ ተሓሚ ፖለቲካ ትገብረሉ ገለ ከምኡታት እዩ ፖለቲኪንግ ገለ ዳእታ ይወደይ ገለ ኢለ ድሓር ምፕሉታኺ ትበሃል ከምዚ ሕጂ ክንገብሮ ፀናሕ ኢሉኒ ማለት እዩ። ስለዚ he was fun ምስቲ ቋንቋ he loved ክስታይ ማለት he loved language። ኣብ መወዳእታ ከም መወዳእታ ክጠቕሶ ዝደሊ ብዙሕ ግዜ ወሲደ መስለኒ ሓፂረ ክዛረበ ኢለ ነይረ። ደሓን ናይ ተስፋ ማርያም መዓልቲ ስለ ዝኾነ ኣብቲ ኣበርክትኡ ክልተ ነገር ክጠቅስ ደሊ ማለት እዩ። ሓደ ነቲ ናይ ተስፋ ማርያም ኣፀሓፋ ያታዊ ክትብሎ ትኽእል ኢኻ፣ ግን ti ቅዲ እዩ ያታዊ ti ስታይል እዩ ያታዊ። ሕጂ ነቲ ያታዊ ቅዲ ተሒዙ ነቲ ዘመናዊ ሓድሽ ነገራት ንክገልፅ ኣኽኢሉ ማለት እዩ። ስለዚ ሓደ ካብቶም ክልተ ሰባት ዝከሩና ካብዞም ዓበይቲ ክልቲኦም ሓሊፎም እዮም። ሓደ ርእሶም ሃይለ እዩ፣ ካልኣይ ተስፋ ማርያም ወልደ ማርያም እዩ። ነቲ ያታዊ ቅድን ነቲ ዘመናውነትን ዘራኸቡ ክልተ ገጠምቲ ናይ ኤርትራ ሳቶም እዮም። ሓዲኦም ዓብ ከዓ ክልቲኦም ዓበይቲ እዮም፣ ሓደ ከዓ ካብኦም ከዓ ተስፋ ማርያም ወልደ ማርያም እዩ። ኣብ መወዳእታ እንታይ መስለኒ ኣነ ከንብቦ ከለኹ ትስርሑ ብፍላይ ሕጂ ነቲ ቋንቋ ናይ ትግርኛ ብብዙሕ እንዲ ተፃሒፎ ንብዙሕ መግለፂ ኮይኑ ንፍቅሪ ንሞት ንካልእን ተስፋ ማርያም ግን ነቲ ቋንቋ ዓማዕቢሉስ ነቲ ዩኒቨርሳል ቲምስ ወይ ከዓ ብቋንቋ እንግሊዝና ከምዚ ሂማን ኮንዲሽን ዝገልፅ ነገር ማለት እዩ። የስተክስታይን ድዩ የስተማስል ይበኪ ይሳቀ እቲ ናቱ ግን ከም ግላዊ ኮይኑስ ነቲ ግላዊ ስቃይን ብክያትን መረረን ዝነበሮ ነቱ ፓርቲኩላር ናቱ ፐርሰናል ሂማን ኮንዲሽንስ ዩኒቨርሳላይዝ ገይርዎ ኣብስትራክት ገይርዎ። ስለዚ ንግጥሚ ናይ ኤርትራ ናይ ትግርኛ ኣብቲ ዩኒቨርሳል ዳይሜንሽን ዘተሓዘ ምሁር ፀሓፊ ተቃላሳይ ሰብ ምዃኑ በዚ መዓልቲ እዚ ክዝክር እደሊ። ንምድምዳም ዝኣክል ናትበርክቶ ብዙሕ እዩ፣ ብዙሕ ማእዝናት ዝሓዘ እዩ። ኣብ ቋንቋ ኣሎ፣ ኣብ ስነ ፅሑፍ ኣሎ፣ ኣብ ባህሊ ኣሎ። ቀንዲ ግን ኣነ ኩሉ ግዜ ዝዝክሮ ከም መምህር ከም ተቃላሳይ ትብዓት ዘለዎ ሰብ እዩ ነይሩ። ግን ቀንዲ ከም ሓሳባይ ኣብ ታሪክ ናይ ቃልሲ ኤርትራ፣ ኣብ ቋንቋ ኤርትራ፣ ኣብ ስነ ፅሑፍ ኤርትራ፣ ኣብ ባህልና ኤርትራ ኣብቶም ቪዥነሪስ እዩ። እሱ ከዓ ፓራዳይም ሜከር እዩ ባህላ እየ ብኡ ክዝክሮ ደሊ ተስፋ ማርያም የቀኒየለኝ። ራይ የቀኒልና
ክልቲኹም አቶ ዳዊት ገብረ መስቀልን ከምኡውን ፕሮፌሰር ግርማይ ነጋሽ ፔን ኤርትራ ነዚ ናይ ዝኽሪ መዓልቲ ወይ ንፅምብል ናይ ተስፋ ማርያም ሂወትን አበርክቶን ኣብ ኩሉ ናይ ኤርትራ እትጠልቦ ነገራት ኣብ ስነ ጽሑፋዊ ኣብ ስነ ጥበባዊ ኣብቲ ቃልሲ ንፍትሒ ንናጽነት ዝገበሮ አበርክቶ መሊእና ንኩሉ ክንጽምብል ነዚ መደብ ምስ ስኒትና ምስ ቤተሰብን አዕሩኹን ተስፋ ማርያም ወልደ ማርያም ኮይና ክንገብሮ ዕድል ብምርካብና ኣዝዩ ኣገዳሲ ንሕና ከም ፔን ኤርትራ ኣብ ምምዕባል ስነ ጽሑፍ ናይ ኤርትራ እንሰርሕን ክዓብን ክብልጽግን እንደፍኣሉን እዚ ናይ ተስፋ ማርያም ምስ ስኒትና ወይ ምስ ኩሎም ዞም ብጾቱ ኮይና ክንገብሮ ሓላፍነትና እዩ ኢልና ኢና ንኣምን ፔን ኤርትራ ንከም ተስፋ ማርያም ወልደ ማርያምን ንዕኡ ዝመስሉን ሰባት ጸሓፍቲ ሓሰብቲ ሴሌብሬት ናይ ምግባር ክብሮም ኣጉሊሕኻ ናይ ምውፃእ ሓላፍነት ዝተሰከመ ኦርጋናይዜሽን እዩ ስለዚ ንሕና ኣብዚ ኣካል ምዃንና ኣዝዩ እዩ ደስ ዝብለና እሞ የቀኒልና ካልእ መበል 10 ዓመት ኢና ንብል ዘለና ድሕሪ ሕልፈቱ ንጸምበልቲ ክሳብ ዝሃለና እቲ ኣበርክቱኡ ነባሪ ክሳብ ዝኾነ ግን መበል እቲ ዝዓረፈሉን ድሕሪኡ ዝመጽእ 10 ዓመትን ደሚርና ኣብ ናይ ጽምብል እዋን ከም ዘለና እንዳሓሰብና ኢና ነካይዶ ሓደ ግዜ ናይ አብርሃም አፈወርቂ ኣብ ትግራይ የብዕሉሉ ነይሮም ድሕሪ ገለ ዓመት ምዕራፉሲ ነቲ ዝዓረፈሉ ደሚሮም እዮም እቲ በፂሕዎ ዘሎ ዕድመ ይጽምብሉ ነይሮም ዳርጋ ንዓኣ ዝደግም ዘለኹ ስለዚ መበል 67 ዓሪፉ ሕጂ 10 ዓመት ኮይኑ ኣሎ መበል 77 ዕድሚኡ ኢና ንኽብር ዘለና ከምኡ እንዳበልና ከዓ ክንቅጽሎ ኢና ማለት እዩ ሕጂ እምበር ኣብቲ መጀመርታ ክፍለ ግዜ ሂብናዮ ዘለና ተስፋ ማርያም ከም ብጻይ ከም ዓርኪ ከም ጸላዊ ሰብ ዝፈልጡ ኣዕሩኽቱ ኣብ ስደት ኣብ ዩኒቨርሲቲ ኣብ ሰውራ ንዕኦም መጀመርታ ሓፂር ቃሎም ክህቡ ወይ ተዘክሮኦም ክህቡ ክንገብር ኢና ፍሉጥ እዩ ኣብዚ ኩሉ ካብ ንእስነት ክሳብ ናይ ሕልፈት እዋን ብሓደ ዝተጓዓዙ ሰባት ኣብ ናይ ውሽጢ 5-10 ወይ ካብኡ ንታሕቲ ደቂቃት ነቲ ዝርዝር ተመክሮታት ክብልዎ ከም ዘይክእሉ ንፈልጥ ኢና ግን እዛ መዓልቲ ናይ ብዙሕ ሓሳባት ብዙሕ ዓይነት መሰናዶታት ዘጠቃለለት ስለ ዝኾነ ዝተኻለ መፀናሕ ስራሕ ስራቢሎም ከካፍሉና እዮም መጀመርታ ኣቦይ ቀሺ ገብረ ሚካኤል ዮሃንስ መድረክ ክህቦ ኣቦይ ቀሺ ኣለኹ بسم أبون ود منفس قدسن حدا أملاها أمين كل خاتكم عبيتي صحافتي مهورات نينويح أوان نايك ألسة مكرو فتوتون أخبرتون بفلايكا بين إيرترا نبحكي كم زعينة مدب مدلاوكم نحنا ببهرنا نزموت ندرس عنا ندينا نخير الساعة تاريخ الصحاف تاريخ سنة دزب بمقواركم بوجاني كم حدا ود بيت كريستيان كم حدا كهن بالطعم يا مسكن نبي حكي بأمحارنا
የቀድሞ ወንድምክም በመቀበርኮ በሻሽ ለምን የህዋላው እንዳይሸሽ ይባሃል ዘዝ ቀደመ እንዳረሳዕና ነቶም ዘዝ ድሓርውን ሞራሎም ዘውድቕ ተስፎኦም ዘጸንቅቕ ሕልንኦም ዘዕርብ አካይዳ እዩ ጸኒሕሞ ነዚ ዓይነት ነገር ከተበራብሩ ሕያው ታሪክ ከተልዕሉ ነዚ ነገር ስለዝመደብኩም በወገነይ ምስጋናይ ማዕልያ ይብሉን ብጣዕሚ የመስግን ያን ምስጋናይ ለየ ማለት እዩ ተስፋ ማርያም ኣነ ኣብ ቃልሲ ይፈልጦን ኣብ አትላንታ ዝፈልጦ ናይ አትላንታ ቤተክርስትያን ቀሺ ኣብ አትላንታ ኣብ ሓደ እንዳ ተክለ ዮሐንስ ዝበሃል ሰብ ዓርኩ ረኽቦ ከም ሓደ ታራ ሰብ ታራ ወላ ምንም ዘይኮነ ሰብ ረኺበዮ ኣብኡ ምስ ረኸብኮ ተላሊና መን ትበሃል ሽምካ ቀሺ ገብረ ሚካኤል ተስፋ ማርያም ወልደ ማርያም ይበሃል ከምዚ ተባሂልና ድሕሪኡ ምስ ዕለልና ነታ ኣነ ዘገልግላ ቤተክርስትያን ሲ ብቋንቋ ኣነ ዘይፈልጣ እቲ ዝዛረቦ ትግርኛ እንታይ ካበይ መፅኡ ምስ ዘመን ዝጠፍዐ እቲ ዘውፅኦ ቃላት ገሪሙኒ ድሕሪኡ ዓቲበ ክስዕቦ ጀሚረ ማለት እዩ ኣብ ሓንቲ ንእሽቶ ገዛ ዝነብር ዲክሽነሪ ኢልካ ዘይኮንካ ትገልፆሲ ሓደ ላይብረሪ ዝኾነ ሰብ ብላይብረሪ ክትገልፆ ትኽእል ሰብ ኣዝዩ ሰፊሕ ፍልጠት ዘሎ ብፍላይ ኣብ ቋንቋ ትግርኛ እቲ ቋንቋ ትግርኛ ክንብል ከለና ሕጂ ምስቲ ናይ ቋንቋ ግዕዝ ምስቲ ባህሊ ምስቲ ቤተክርስትያን ምስቲ ሕብረተሰብ ዝኸደ ዝተተሓሓዘ ኣዝዩ ልዑል ፍልጠት ስለ ዝረኣኹሉ ዕሬ ክጠብቆ ጀሚረ ማለት እዩ ዕሬ ክጠብቆ ጀሚረ ብዙሕ ነገር ከዓ ካብኡ ተማሂረ ኣብ መወዳእታ ኣብ ኮንፈረንስ ዓብይ ናይ ሙሉእ ሰሜን አሜሪካ ኮንፈረንስ ናይ ቤተክርስትያን ናይ ኦርቶዶክስ ማለት እዩ ኣብቲ ኮንፈረንስ ብዛዕባ ቤተክርስትያን ክዛረብ ዓዲምናዮ መድረኽ ሂብናዮ ኣብቲ ዋንቲ ሓደ ሰብ ዝተዛረበኒ እንታይ ነይሩ እዚ ሰብኣይሲ ቋንቋ ትግርኛ ዲ ዝፈልጥ ሲ ክኔው ቋንቋ ትግርኛ እዩ ዝፈልጥ እንታይ ይዛረቡ ዘሎ ዘረባ ዝተባሃለሉ እዋን ሓደ ሰብ ሓደ ቀሺ ዝሓተቱ ንዝክር ማለት እዩ ስለዚ ኣነ ሞት ተስፋ ማርያም ሓደ ዓብይ ላይብረሪ ምስ መጽሓፍቱ ምስ ንዋቱ ምስ ንብረቱ ኩዒትካ ምቕባር ኮይኑ ተሰሚዕኒ ምስ ሞተ ተስፋ ማርያም ሞይቱ ዲ ዝበሃል ኣኺሉ ድዩ ቡዲ ተወዲ ናይ ተስፋ ማርያም ሞት ዝበሃል መንፈስ ስማዓኒ ነይሩ እዛ መጽሓፍ ሕያው ደብሪ ትብል ምስ ረኣኽዋ ካብቲ ተስፋ ማርያም ኣነ ዘዕለልኩ ዝተዘራርቦ ዝነበርና ብዛዕባ ባህሊ ብዛዕባ ሃይማኖትን ባህልን ብፍላይ እቲ ቤተክርስትያን ናይ ኦርቶዶክስ ምስቲ ባህሊ ዘለዎ ምትእስሳር ካብ ኣለባብሳ ጀሚሩ ክሳብ ኣዘራርባ ጀሚሩ ክሳብ ኣቃዋውማ ጀሚሩ ከመይ ኢሉ ምስቲ ባህሊ ተኣሳሰር ዓብይ ኣብነታዊ ኣቦ ሓው ኢና ጠፊና ግን ነዛ መጽሓፍ እዚኣ ካሊ ይሽቶ ህያብ ካብትሲ ካብ ባሕርስ ብማይ ብጭልፋ ዝዓይነቱ ነዛ ንሽቶ ነገር ምግባሩ ደጋጊምካ ታ መጽሓፍ ትግርኛው ዘሎ ንበዓልና ኣነ ቁሩብ ከብደና እዩ ነዚ ቀጻል ዘሎ ወለዶ ሞኻ ሕልሚ እዩ እንታይ ቋንቋ ትግርኛ ድዩ ካሊ ማለት እዩ ሞ ኣነ የመስግን ናይ ብሓቂ ከምዚኦም ዝኣመሰሉ ሰባት ጽባሕ ንጉሆውን ታሪኾም ከይሃስስ ነቲ ዝመጽእ ዘለውን ለካ ታሪኽናውን ኣብ ልዕሊ መቃብርና ህያው እዩ ዝዓይነቱ መንፈስ ከርኢ ዝኽእል ነቲ ናይ ሕብረተሰብ ባህሊ ዘዕብን ዘማዕብልን ጸሓፍቲ ናይ ሕብረተሰብ መብራህቲ እዮም ሽምዓ እዮም ንሶም እናንደዱ ሕብረተሰብ ዘብርሁ እዮም እሞ ብወገነይ ዓብይ ሰብ ከሲርና ከም ሃገር ወላ ከም ቤተ ክርስቲያን ክዛረብ ከለኹ ዓብይ ክሳራ ወሪዱና ግን ከምዚ ጌርኩም ነትናቱ ካልኦቱን ክቕጽልዎ
ከምዚ ጌርኩም ኣኪብኩም መደብ ሰሪዕኩም ነዚ ነገር እዚ ምግባርኩም ግዜ ብዙሕ ክወስደልኩም ኣይደልን እየ ብጣዕሚ ምስጋናይ ወሰን የብሉን ቀጽልዎ صحافي انت قصيلو خاي هيوت ناي حد حبرتسب هيوت قصل زغل لذي عب متبع عب موراليو بوغناون كان بيت كريستيان عقمنا بزفقدو ابز غداي زي كنمهارن انت نشتو عقمناون كنبركتن فقادنياتاتنا موني ازي مسجن يقنيلنا كبرهابكم نزعبي ነገር زي مذكركم ازي زمسجن يغني اللي بالجزء خي وسد من واحد مالته بزح كزاربو زلن ነገር አሎ ግን ንኩሉ ሸር ምንቲ ትግዜ ክበጽሕ ኣብዚያ ከሕጽራናተይ يغني اللي يغنيلنا بقشي እጅ ድማ ናብ አቶ ምስግና ባህታ ከምኡን ተስፋይ ወልደ ሚካኤል ደጊጋ ናይ ንእስነት ናይ ዩኒቨርሲቲ ናይ ሜዳ ናይ ስደት ብጾቱ ካባኹምን ሕፅር ሕፅር ዝበለ ተዘክራዊ ጦብላሕታኹም ከተካፍሉና ንዕድመኩም መጀመርታ አቶ ምስግና ባህታ ኦኬ ሰላም ኩልኩም መጀመርታ ስማዕ ዘለኹም ዋ ስለዚ ፔን ኤርትራን ከምኡውን ስኒትና ኔትወርክ ነዚ መደብ እዚ ተገዲስኩም ብምቕራብኩም ብጣዕሚ የመስግነኩም ኣገዳሲ ብምዃኑን ከምቲ በቐሽ ብሎ ፀንሑን ኣብ ዕቤት ስነ ፅሑፍ ኣገዳሲ ናይ ምትብባዕ መገዲ ስለ ዝኾነ ብጣዕሚ የመስግነኩም ኣነ ሓፂር ናይ ተስፋርያም ብፃይ ተስፋርያም ወልደ ማርያም ተመክሮይን ኣፍልጦይን ክገልፀልኩም ናይ መጀመርታ ኣፍልጦይን ተመክሮይን ምስ ብፃይን መጋድልተይን ተስፋ ማርያም ኣብ ቀዳማይ ክፋል ናይ ሰብዓታት ኣብ ዩኒቨርሲቲ ናይ ኣስመራ እዩ ነይሩ ብፃይ ተስፋ ማርያም ናይ ተምሃሮ ዩኒቨርሲቲ ማሕበር ንምቋም ኣብ ካምፐስ ናይ ዩኒቨርሲቲ ቃልሲ ኣብ ጀመርናሉ ግዜ ርኡይ ናይ ምምራሕ ብቕዓት ኣርኢ እዩ ነታ ማሕበር ኣብ መቃሙን ምስቲ ኩሉ ዕቅፋታት ካብ ፕሬዚደንት ናይቲ ዩኒቨርሲቲን ማሕደርትን ዝነበረ ገጽ ገጽ ናተኸራኸረ መሪሕ ግደ ተፃዊቱ ስቱደንት ኣሶሲዬሽን ኦፍ ዘ ዩኒቨርሲቲ ኦፍ ኣዝማራ ወይ ከዓ ሳዋ ብዝብል ስም ድማ ብቓልሲ ተምሃሮ እታ ማሕበር ተመሰረተት መምሕዳርታ እቲ ዩኒቨርሲቲ ነታ ማሕበር ኣብ ኤክስትራ ካሪኩላር ኣክቲቪቲ ጥራሕ ክትሕፀር ኣብ ዝፍእሉ እዋን ምስ ኢንተርናሽናል ናይ ተምሃሮ ማሕበር ርክብ ብምግባር ነታ ዓሸር ማሕበር ኣባል ናይ ኢንተርናሽናል ናይ ተምሃሮ ሕብረት ክትከውን ኣብቂዕዋ እዚ ኩላትና ገና ዘይነቐንሓሉ ግን ቢዮን ናትና ነቃሓትን ብቕዓትን ከም ዝነበረ ዘረጋግፅ ነይሩ ማለት እዩ ኣረኣዩ ብጣዕሚ ቪዥናሪ ስለ ዝነበረ ነዚ ጉዳይ እዚ ኣዕዊትዎ ዕላማ ናይታ ማሕበር ድማ ፍትሓውን ማዕርነታውን ገስጋሲ ሕብረተሰብ ኣብ ምፍጣር ንቕሓት ናይ ኣባላቱ ከልዕል ምዃኑ እናገለፀ የለዓዕል ነበረ ምክንያቱ ኣብቲ ዩኒቨርሲቲ ግዜቲ ብዙሕ ፍልያት ነይሩ ገሊኦም ትምህርትና ጥራሕ ኢና ንግደስ ደፉና ዝብል ነይሮም ገሊኦም ካልእ ዓይነት ዝምባለ ዘምሮም ነይሩ ግን ኣብዚ ብፅንዓት እቲ ቃልሲ ብሓፈሹ ፍትሓውን ማዕርነታውን ገስጋሲ ሕብረተሰብ ኣብ ምፍጣር ናይ ተምሃሮ ዩኒቨርሲቲ ግደ ኣብ ምልዓዓል ዓብይ ግደ ተፃዊቱ እታ ማሕበር ቆይማ ስርሑ ኣብ ጀመረትሉ ግዜ ድማ ስራሓ ኣብ ጀመረትሉ ግዜ ድማ ቮይስ ኦፍ ሳዋ ተፀውዐት መፅሔት ኣብ ከክልተ ወርሒ ትዳሎ ጀመረት ኣብ ምድላው እታ መፅሔት በቲ ዝነበሮ ናይ ስነ ፅሑፍ ክእለትን ብቕዓትን ሽዑ ዘስተኻልኩሉ ማለት እዩ መጀመርያ ግዜ ፅሑፋት ኣብ ምፅሓፍ ንኣባላት ክፅሕፉ ከለዉ ኣብ ምሕጋዝ ከምኡውን ኣብ ናይ ኤዲት ወይ ከዓ ኣርትዖት ስራሕ ይተሓገዝ ነበረ ኣነ ኣብ ዝፅሕፎ ዝነበርኩ ሓደ ክልተ ዓገፃት እውን ኣብ ምእራምን ምርታዕን የተባዓንን የተሓባርን ከም ዝነበረ ምስክር ደስ ይብለኒ ካልኣይ ጎኒ ናይዚ ማሕበረ ተምሃሮ ቃልሲ ኣብ ናይ ሃገርና ኤርትራ ሓርነታዊ ቃልሲ ብምግዳስ እውን ናይ መፅናዕቲ ጉጅለታት ብምቋም ምስ ናይ ተሓኤ ወይ ከዓ ጀብሃ ፈዳይንን ናይ ውሽጣዊ ስርርዕ ተጋድልትን ከም ስኡ ኣብርሃም ተክለ ዓንደለ ብምርኻብ ናይ ምስጢር ስርዓት ኣብቲ ዩኒቨርሲቲ ካልኣይ ደረጃ ቤትምህርትታትን ምቋም ተጀመረ ኣብዚ እውን ብፃይ ተስፋ ማርያም ገስጋሲ ናይ ምንቕቃሕ መምርሕታት ብምሃብ ናይ ናብ ክትዓት ዝመርሕ ትሕዝቶ የበርክት ነበረ ነታ መሪሕ ላዕላዊቲ ጉጅለ ወይ ከዓ ሊድ ሰል ዝነበረታ መንበርና ኣብ
أبومبرا خينو يمرحان وري كم تذكرني أو واي ام سي اي أبزنورا ناي منسيات كلبات ناي مصنعات بجلتات كتعب بمكياد قزقاسن هقراون رحات كم أمبال هقرنت إرترا تاريخاون رعاون مخانو إرترا مجزاتي أفولي مجزاتي كم زلا እቲ ሓርነታ ብቃልሲ ኣብ በረኻ ዝካየድ ዘሎ ወይ ከዓ ሜዳ ዝካየድ ዘሎ እውን ፍትሓውን ገስጋስ ብምዃኑ ኣካል ናይቲ ዓለም ለኻዊ ሓርነታ ምንቅስቃስ ምዃኑ ብዕምቆት ኣብ ክትዕ ይወድድ ነበረ እቶም ኣባላት ናይተን ክላባት እውን ዝለዓለ ንቕሓት ድሕሪ ምሕዳሮም ሃገራዊ ውነን ስምዒቶም ገንፊልዎም ናብ ሜዳ ወሓዙ ካብኣቶም እውን ኣብ ናይ ፌዳይን ይኹን ኣብ ናይ ምምራሕ ሰራዊትን ካድራትን ዝልለ ግደ ዘበረክቱ ነበሩ بشنجعة سبعة أربعة بسايس فاريم أربعة عامات مرتو وديو دحر مرقو أنت مهارو وكيلو أفتيز دارز نمر كلا هجرا جواي نايت حقيقة نمكفال نمر خاوي كان ملا وزع نسعان حمشان عقدرن نيو تهدرا درجي جمرة وثلاث من جمرة بعد 6 شحات وصل من سياس نملا وحدو كلا هجرا جواي تخيل مسلم دمه دمات فاريم أول سورة وعيتون أول بس أنا شماغلن حالات في الإيزانان كوني تمرسين أنا نايتي مسأحاوخ في لي أكايد قيني أبسم الدو كله متحيثات أم دلاون مزرقحان بقطة سرعة الجمرة ما كلاو نايتينا بتحفظ أباركا ويكاساوا تمسرتي قد الهزب يسرع كم علاويت لسانين قس تبهان متحيثون كم نايمان ناقحيت قدالوا جمرة بعانك عليونيا دما تمكتلنا اسمها مريم زمر مكور بتاعي عمر محمد ندار اللي تريات بالمسيحات كتسلت أو حماسين وكان محتاج قد شمونتي بلقات بهالعدلي وكان قشت قدامة كنفر زينا قيمة زو علامات المسيحات كتدالو جمرت هذا كله زي وكان محتاج قد عسرت دما قوحت بهالمسيحات كتدالو جمرت بس دما ناي مسيحات وحزي أميدان أو شتن إريترا ترأي أبزون سايس فارم ناي ممرح بقعت أرأيه بريتكاون سنحساون نقحات ناي تقادلتي أمحيالون إذا المتحدات عبد قدر أبركتا بسايس فارم كل ناي فسانش ما قل إعمامات ناكايدي هون متحدات مدلاو بغطاي كافل نبري قدمتاتون عنقصاتنا مدلاون مرتعن بفلاي نايقام بعد قلنا مسحات كلوتون بسلوتون عمسكري نتحدش حالي أمنقح كم قدامهم عمام بموساد مدخل المسيحيات نعم نقح وفري كاجة تجمري بسايس فارم كان مود أصلا نتصمم نحب مهاب نفل عيزنا بممرح زكايد وقاسي أب تاريخ سورانا أب تاريخ تحقين زي حكا خبوتا اللو كم تزقبو قديو زي مكالو حدوما زي حزن بدائيو الزهياو دبري تغنياو كنيت كلمي بموت كوانا مفلايو الصحافة مصحف نايك قامقات تغنيا بقعاتن عمقوتا تحاسبون بزي ورا المجد تراجت مسكر إياه بيت العل ملكت نايك قامقات تغنيا كان مصحفتي ناي مصحف كلوتو كيك أتسأل مقلاه زحزن ترقبو إيو تقول غلوتو مسو تغيرو مرأيوها همزو بغش زبولون أزيو زحزني حدا حانت خبتا شعوز تماز نبرا قدمتات مسو سهاتين ميكيل كونو زغتما ذكرنا خرات زرستا قدمي أبزا مصحف أسفيرو هارلو حانت أنا بوغاني زدنقان حانت زفوتان قدمتاتيا جزين تلون ويكن بوا ويكا كالوت كن بوا تفك أدل لي حاتز مسترفاتي حتصير تمكرين بزفارم زتغسكويو كابتن زدنقومن بتعامل عنكم زلو تحاسوان ناتو فيجين نكون رأيون لألي لألي كله خمسة بري كمسكر دالي سلازي يغني لي سمعكمني أبدو ديالو እዩ ቴንክዩ ኣቶ ምስግና ናብ ተስፋይ ደቂቃ ናባኻይ እሺ የغنيلي أنا እውን መጀመርያ ከምዞም ዝሓለፉ ብፆት ምስጋና ንሄድ ኤርትራ ከምኡ እውን ንስኒትና ከቀድም ፈቱ ናብቲ ጉዳይ ብቐጥታ ምእንቲ ከኣቱ ግዜ ከይወሰድና ከም ዝትብልዎ ፀናሕኩም ኣነ እውን
ምስግና ባህታ ክትቆሶ ፀንሐ መጀመርያ ተስፋ ማርያም ክፈልጦ ከለኹ ሲ ኣብ ኣኼባ ናይ ተምሃሮ ኣብ ኣስመራ ዩኒቨርሲቲ ብ1972 እያ ማለት እቲ ናይ ተምሃሮ ምንቅስቃስ ነይሩ ንሱ ከዓ ከም ተራ ሰብ መፂ መጀመርያ እንዳተመልከተ ጠጠው ኢሉ ኣብ መንደቕ ፅግዕ ኢሉ ዝረኣዩ ይመስል ነይሩ ነቲ ኩነታት ክሕወሶሲ ቅድመ ኩነት ከም ዘለዎ መስል ነይሩ ምክንያቱ ናይ መጀመርያ ኣኼባ ክልተ ነገር ኣምፂኡ ሽዑ መጀመርያ እቲ ጉዳይ ብዕቱብነት ዲና ነሳልጦ እዚ ወይ ከዓ ስምዒታዊ እዩ እዚ ጉዳይ እዚ እንድሕር ብዕቱብነት ነሳልጦ ኮይና ክሕወሶ ከኣትወ ካልኣይ ከዓ ጀሚርና ጠጠው ኣይንብልን ዲና ዝብል ነጥቢ ነይራቶ ጀሚርና ክንፍፅም ኣለና ሽዑ ካብኡ ከይወፃና ካብቲ ኣዳራሽ ከይወፀ ከሎ መጀመርያ ኣባል ናይ ተምሃሮ መራሒ ኮይኑ ከም ሽማግለ ተመሪፁ ድሓር ድማ መራሒኣ ኮይኑ ኣብ ክሳብ ምምስራት ናይቲ ማሕበር ተንቀሳቂሱ ማለት እቲ ማሕበር ክምስረት ከሎ ኣብ መጀመርያ ንርሑቕ ዝተመፀ ኣተሓሳስባ ከም ዝነበሮ ተስፋ ማርያም ርኡይ ነይሩ ምክንያቱ እታ ናይ መጀመርያ ሕቶ በቲ ቤት ትምህርቲ ብትምህርታዊ ጥራሕ ብትምህርታዊ ጉዳይ ዝግደስ ማሕበር ወይ ፕሮፌሽናል ማሕበር ጥራሕ ኢና ነፍቅድ እምበር ካብኡ ንላዕሊ ዝፍቀድ የለን ምስ ተባህለ እቲ መብዛሕትኡ ብዙሕ ሰብ ናይ ስምዒት ደረተ ኣልቦ ነፃ ማሕበር እንተዘይኮይኑ ኣይንቕበልን ኢና ዝብል ዳርጋ ነይሩ ተስፋ ማርያም ግን ሽዑ ነቲ ኩነታት መዚንዎ ኣብዚ ኩነታት እዚ ምዝ ግዜ እዚ እቲ ዝከኣል ተቐቢልና መበገሲ ጌርና ከይወዓለ ከይሓደረ ከዓ እቲ ቤት ትምህርቲ ክፈቕዶ ዝኽእል ዓይነት ማሕበር ተቐቢልና ንበገስ ትበሃል ድሕሪኡ ናትና ስራሕ እዩ ዝኸውን ልክዕ ከዓ ከምኡ ኮይኑ ከምዚ ክጥቀስ ዝፀንሐ እታ ሳዋ ዝዓበየት ኣብ ኤርትራ ዘላ ናይ ተምሃሮ ምንቅስቃስ ኮይና ቀፂላ ማለት እዩ ድሕሪዚ ኣነ ብ1973 ናብ ሜዳ ምስ መፃኹ ተኻልኣይቲ ርክክብና ምስ ተስፋ ማርያም ኣብ 1974 ናብ ሜዳ ምስ ወፀ እዩ ኣብ ሜዳ ከምዚ ዝተጠቐሰ ውሩይ ስለ ዝነበረ ኣብ ውሽጢ ዝግበር ምንቅስቃሳት ዝምድና ስለ ዝነበሮ ዳርጋ ተመናጢሎም እዮም ማለት እዩ መጀመርያ ሽዑ ኣብቲ ብፃይ ማለት ሓው ሕሩይ ተድላባይሩ ዝመርሖ ዝነበረ ፖለቲካዊ ቤት ፅሕፈት ምስኡ ብሓንሳብ ተመዲብና ብሓንሳብ ናብ ሮመንሳዕ ዝበሃል ቦታ ተጓዒዝና ካብኡ ናብ ከበሳ ተጓዒዝና ኣብቲ ሮማንሳዕ ኣስኪሮም ዝነበሩ ተጋደልቲ ሓንቲ ነፃ ሰሌዳ ትፍለጥ ብነፃ ሰሌዳ ትፍለጥ ናይ መምሃሪ ኣስተምህሮታት ተዳሉ ንኣፍልጦ ናይ ተጋደልቲ ተዋስእ ዕለታዊ ፅሕፍቲ ኣብ ምድላው ተዋፊርና ተስፋ ማርያም ዓብ ተራ ከም ዝነበሮ ከዓ ኣብዚ ጉዳይ እዚ ዳርጋ ነፍሲ ወከፍ ኣባል ዝፈልጦ ኮይኑ ማለት እዩ ድሕሪ እዚ እቲ ምንቅስቃስ ክንሪኦ ከለና ናይ ተስፋ ማርያም ኣብ ስነ ፅሑፍ ከም ዝክበሃል ዝፀንሐ ምናልባት ዝያዳ ከተቕስዎ ይኹም ኣብኡ ጥራሕ ዘይኮነስ ኣብቲ ፖለቲካዊ ዝተምህሮታት ኣብ ዝተፈላለየ ምንቅስቃሳት ዕዉት ዝኾነ ስራሓት ዘካይድ ዝነበረ እዩ ማለት እዩ ድሕሪ እዚ ብ1975 ናብ ቦታ ካልኣይ ሃገራዊ ጉባኤ ካብቶም 5 ኣባላት ሰክረታርያ ናይ ጉባኤ ክኸውን ዝተመርፀ እዩ ማለት እዩ ማለት ኣነ ንሱ መልኣኬ ኢብራሂም ቶቲል መሐመድ ሓሚድ ቱምሳሕ 5 ኢና ናይ ካልኣይ ሃገራዊ ጉባኤ ሰነድ ሰክረታርያ ናይ ጉባኤ ዝነበርና ማለት እዩ ኣብዚ ከዓ እቲ ኣፍልጡ ክሳብ ክንደይ ሰፊሕ ምኳኑ ተራእዩ ድሕሪ ምዝዛብ ጉባኤ ኣባል መሪሕነት ፈፃሚ ሽማግለ ኮይኑ ከም ኣባል ፈፃሚት ሽማግለ
نتا زينا بتصحفت بزيناوي مداي نتقادلو حرنت إرترا بقوع ودبيو أم بالن أم مقبارن استقالة تقادا لايديو بحاتي روسي مننت ودب بزيناوي عيوتاتو بزرزروكا بمسكنات قصوت صنيحين ديو أو وشتن أو وطاين كم زللة هزبو خمزة عسلو زقابر استواصو نيرو تتبعنا فتسيمو مقنا نايكونان مالتي إذا طرح زي كوني أب استفعل لي مريحنة أو نتفتاتنا يودب كا تنقاسا قيسو مالتي حادي أبوشتي سراويت دا وفره نيملع على العمامي كايد نيرو إتي بشحن شعات 176 تجاهد هزبوا من قصاص نسمرت حيلتات صورة ويا قرارة بالشماغلة أبال ناي شماغلة تقابلو حرنة إرترا خوين تنقاسا قيسو أب قداي زيته شماغلة ناي زيته ناي تقابلو حرنة إرترا حد خابتهم مسيباو قنبارت ذات زنبرا نيرو بفلاي كا مس هزباو يعني حرنة تقرا يابز قبر زنبرا زور الربن زيتن حد خابتهم أبالات ناي شماغلة ناي تقابلو حرنة إرترا خوين زتواسئ تقادا لايلين تلازي ببوليتيكاوي بسنة صحفاوي مدى ينترأنا يو عابي أقلقلوت زقبري تقادا لاي منبارو أبزي كنت أصع عدن مركبنا عابي أقات عميو مالتي أبزينا ينوحنا يقال سؤال بحنساب زخدنا يخرق خلوه تسفى مريم كم سب كمينيرو نزبل حتو عنتو يحاو قرماي نقاش تغساب بالوز نبري أبلعلتي وفوي مقانو لوه مقانو أب أمنتو خساب موداتها زتصنع تمارا ماري من بارو توازاين حاجاتين ونيرو إيو مالتي نزقو داي بزملكت قال تتأكس أفكدو ليما مالت تسفى مريم كزارب كله كلنا بتصوتو كم نريو قسيلو قالاتو اندامرص ببحده زورت سبين يرو مالت نحساب حنت قال مسوصا نتخل ايتي تصبيا ايخا مالت قالات كوص كمرص غزي زوت نيرو ابغليو انتي مالتو يل كتحسب تجدديها انتي نا نترجمو تبليها حدا غزي أخيبا مريحنة أو أخيبا بشحن شعات 176 أبستقبري سالساي أخيبا نايسورو بايتو بزح حتوتات زل على اللوز نبر أواني تسفى مريم كاع حدا رئيتو يقرب أبزي زي نايد دوغان قوم تقرين يازهوني نايد دوغان قوم تقري عربي يازهوني وزيتا خمدي سلزلوتي بايتو حاو حمد محمود زتبهالي تقرينيا صبوق زخيل صبوق ززارب أبتي قداي حتو اللي دخل اللي قرب مالتي أبو ومبر أحمد ناصر ابن برشعو قزيخا أوكي حتوخا قرب يفقدون حجيت حتو كل سبز حتو زلو سبز بزعبا زلع تلعيلو زلو قداي يوز مثل الناس زلو نهدنا مالتي حمد محمود حتو خطو قرب تحتوي يبل نتوب تقرينيا تزاربتي نا كلكم توم تقرينيا تزاربتي الرأي حتو قرب ما كلكم زم تقرينيا تزاربوا زلهم سي كتزاربوا خلهم سي أنا يسمعكم تقولون ردوا لهم إذا تسمع مريم كتزارب كله كنت فتيمو يرد عننا له تحتين بارنا توم تقرينيا تزاربتي توم تقرينيا قوانقهم دخوانا خي لتسمع مريم تردوا لهم بالحاتي إذا بليزي نتأخيبا كابتو قداي قدشو ناب سحاق يروه شرح زي كونسي بزعبا تسفى مريم حيلو قانقوا ناي تسفى مريم ناي تقرينيون نخزارب كزي وسيدو كزارب كله انبقى كمزي إذا عينتو كتحسب زقدده كامن بارو يرأي كاين كتحف كله تسفى مريم كيف مالت إنك تعم معر زبرعو خووني إنك مرر كله خاسم زبرعو خووني تسفى مريم نابنت حدا جزي أبزي ناي سوراتات ناي حد من مللاس
ኣብቲ መጀመርያ ግዜ ናይ ቤት ጽሕፈት ዜና ተመዲቡ ናይ ቤት ጽሕፈት ዜና ቤት ጽሕፈት ሓላፊ ኮይኑ ዝሓዘሉ ሕጂ ቃል ንቃሉ ልክዕ ኣይዝክሮን ግን ካብቲ ሽዑ ዝነበረ ናይ ውደባታት ፍልልያት ንተሓኤ ብዝምልከት ሓንቲ ቃል ነፋጣት ኣመለኛታት ትብል ጽሑፍ ተዘርጊሓ ንተሓኤ ከም ፀርፋ ዓይነት ኮይና ትሰምዕ ተስፋዋርያም ተናዲዱ እንከኣ ቀልዲ ብዝመስል ሓደ ጽሑፍ ደርቢዩ ማለት እዩ ንሱ ድማ ቃል ንቃሉ ዘይኮነ ነፋጣት ኣመለኛታት ደልኩምና ንፋጥ እሞ ፀገም የብሉን ንቡር እዩ ንፋጥ እንታይ ባህላይ መናብርትና እዩ እቲ ሕሰም ኣብ ፖለቲካዊ ንፋጥ እዩ ዘሎ እዚ ከዓ ፖለቲካዊ ንፋጥ እዩ ክብል ይመሊሱ እዚ ጉዳይ እዚ ንዕኡ ከም ምሕጫጭ ወሪዱ ግን ዓቢ ስኒ ምሕርቃምን ዓቢ ሕርቃንን ፈጢሩ ብትኻልእ ዓውዲ ማለት እዩ ኣብቲ ዓውዲ ዘተ ናይ መሪሕነታት ከዓ መካሰሲ ኮይኑ ነይሩ ማለት እዩ ተስፋማርያም ከምዚ ኢሉ እናፀሪፉ እናወዘተ ዝብል ስለዚ እንተደልዩ ነዛ ብርዑ ናብ ስምህ ቀይራ ኸይድ እዩ ዘብለንስ ሓደ ካብዚ እዩ ካልእ ተመክሮ ክርኢ ከለኹ ብዘይካዚ ኣብቲ ናይ መጀመርያ ግዜ ሬድዮ መፅያ መጀመርያ ግዜ ኣብ ሜዳ 1 ሚልዮን $1 ዝወደአት ሚልዮን ኣትያ መግለፂ ክግበር እንከሎ ቀዳማይ መግለፂ ብተስፋ ማርያም ተዳልዩ ነይሩ ብክፍሊ ዜና ኣብ ሓንቲ ነጥቢ ተጋደልቲ ሒዞም ዘኳስዕዋ ነይሮም ማለት እዩ እሳ ከዓ እንታይ ንሕና ሰብዋኒን ኢና ሕጂ ኣነ ኣብኡ ኣንብባ ተባሂለ መስ ኣንቢበያ ናብ ከበሳ ምስ ተንበብኩ ሰብ ኣነ ዝበልኩ ኣነ ኣንቢበያ እምበር ኣነ ይፅሓፍኳን ግን ኣነ ፅሓፍኳ ይመስለኒ ሰብ ማለት እዩ ተጋደልቲ ምስ መፁ እንታይ ኢልካ ንሕና ሰብዋኒን ኢና ብሓደ መፂ ንሕና ሰብዋኒን ኢና ናብ ምባል ክዋዘ ከሎ ማለት ድሕሪ ኣኼባታት ድሕሪ ኩሉ ግዜ ዕላል ፀወታ ክትዓት ኣብ ልዕሊ ሓድሕድ ምውዛይ ንቡር እዩ ማለት እዩ ሓደ ግዜ ሓደ ብፃይና ስሙ ክጠቕሶ ኣይደልን ፍቓድ ኣይረኽብኩን ግን ብዓረብኛ ከምዚ ኣብ ክትዓት ኣብ ገለ ክመፅእ ከሎ ንስኻሲ ካሪሳ ኢኻ ከምዚ ጥፍኣት ኢኻ ንስኻ ምህላውካ ጥፍኣት ኢኻ ናይ ዋዛ እዩ ግን ከምዚ ካሪሳ እዩ ሕጂ ብዓረብኛ ተስፋ ማርያም ከዓኒ ንስኻ ከዓ ብርሰት ኢኻ ንስኻ ድማ ብርሰት ኢኻ ብለካዓለ ኢልዎ ማለት እዩ ሕጂ እቲ ሰብ እንታይ ፍልልያ ኣለዎ ይብሎ ማለት እዩ እንታይ ፍልልያ ኣለዎ ካብ ጥፍኣት ብርሰት ማለት ኩሉ ሓደ እዩ ኣይኮነን ይብል ትፍልልይ ክነግረኩም ሓንቲ ዛንታ ኣላ ክነግረኩም ይብል ማለት እዩ ሓንቲ ዛንታ ከዓ የምፅእ ጸሓፍቲ ምሁራት ተኣኪቦም ሓደ ግዜ ኣብ መንጎ እዚኣ ጥፍኣትን ብርሰትን ማለት ዲዛስተር ኤንድ ካላሚቲ ተኣኪቦም ንኣብነት ንስኻ ኢሉ ንዕኡ እንዳመልከተ ንስኻሲ ውሕጅ ክትሰግር ክትብል ጋሻ ውሕጅ መፅኡ እንተዝወስደካሲ ንዓና እንታይ ምዃነ ብፃይና ጠፍኣና ስለ ዘሎስ እዚስ ጥፍኣት እዩ ሕጂ ግን ሓደ ካልእ ሰብ መፅኡ ሰብ ውሕጅ ክወስዶ እንዳረኣየ ጠጠው ክብል ዘይክእል ነጢሩ ንዓኻ ካብቲ ዝወስደካ ዘሎ ውሕጅ ሓጊዙ እንተውፅዩካ ኣድሒኑካ ኣሎ ንዓኻ ንዓና ግን እዚ ብርሰት እዩ እቲ ጉዳይ ናብ ሰሓቅ ናብ ፀወታ ናብ ዋዛ ይኸይድ ማለት እዩ ስለዚ ምህላዊ ጥፍኣት እንድሕር ኢሉካ ምህላውካ ከዓ ብርሰት እዩ ማለት እኳ እዩ ኢሉ ይዝምዝም ማለት እዩ እዚ ክናፍቕ ከሎኸ ክዋዘ ከሎ ኢልና ከስተንትን ወይ ክናፍቕ ከሎኸ ኣነ ዝዝክሮ ክናፍቕ ከሎ
درف ناي ፀሓይቱ በራኺ ይዝክር እዩ ማለት ኣስመራ ወርቂ ሚለን ኣስመራ ወርቂ ሚለን ከዓዶም ፂኸ ኣመል ከዓዶም ፂኸ ኣመል ምስትንበሳ ምስትገባል يحواتي فحفاح إلهم يفتو وكايل كني مستم مهرتي يخبرك كايل كني مستم مزح محزوتي تغند زبلا بلع كسرتي خي واقع مصحفتي أنا كوعي بلع كسرتي خي واقع مصحفتي أسمرا وكميلة منقسط سماعي وارسة يغنيني ثانك يو دقيقة حجون نابع عرفتو نابع كلت عرفتو نسجرينا أتو آرون محسنتو لخاديخا كم أون تمليسوخ مسألنا أيو داويت قبر مسكال تي دونغويل ناون سلازي جمرنا لازم نقزيها أبقى متندعتنا كيدينا أتو آرون الله هادو سلازي داويتنا أتو داويتنا بهاخ نحل دحري استفال عليو ناي نوح جدي عروخ بتصوت ناي تسفى مريم مزراب قرب تقامين من تاي لارقا خلاتنا بمعرس لنفلتو بزح كاب تخبلو زلنون لارقا الليفهم تلاليفهم زح هاي قد فليت جن اسكي قرب قبل مستشفى مريم ما شحن شعت ميتن سواء كلتن عامة مرد فرنجينا بسمرة يونيفرسيتي تراخبنا أبتجيتي أنا خم ناي قدام عامة تمهاري بستمزق كله نسو ناي سالسة عامة تمهاري نير مجمرتا جدي زيادة ذكر ربنا أبتو وانتي أب كتراتن كتماتاتن إيرترا زغيد نبرة نهرين أي هاجرة وغالسي خون كله بفلايجن في أبتين برسل نبرة تجمرهم كسقاس نايتم هارو بفلاي نايتم هارو محبر مقام بزنبرنا ناي حبار دليتن أمنتن يونيروخ بالخل أبتجي زيتي برقتي محبر نايتم هارو مخا بوليتيكاو باريات زلوو أبتحتي مجزاتا وسرعات المقام كتحسب قرب أشجاري يونيروغن لكن كتي تاريخها وخناتات زمتو أصل هذا بري كون كون كيلوغن زما حبر زي كون كون مقالو تينك مسجنا تصبو غيرو غليتو ناي تسفى مريم ناي ممراح كالت وسالي ترى نيرو بحلا يعني انتاي تم محدار كم تنحنا عند اللي نبرنا عينة محبر قوم فقالين عين ورن خمت دقيقة قلتون ما بزحتنا بغلطمنا نتمع حبر كم تندلي خنا قوم وخين ويسمعنا نيرو نايت سفا مريم ابروتش كورب فليز ولا نيرو مستم محلار بزح منها هاركياتنا زقدس مقام نايت مع حبريو حسب تداوي منابي قصنا نوسدون ناتنا قانت ستحت تيوب على نيرو بخومون محبر كويب حسب مسكوم أجن تي محدارون بزحنا متلاخ خيداي مرتين كمي نسمع حبر بحبر لا ترى لا ده أخسر حيقل زبل مجد هيزو بزي سوا بحال محبر نايتا مهارو موها بوليتيكا وكأننا دلو محبر كقوم زخاله
ኣብዚ ግዜ እዚ እቲ ተስፋ ማርያም ዝተፃወቶ ተራ ኣብ ቅድሚ ኩላትና ናቱ ብቕዓት ናቱ ክእለት ክሳብ ክንደይ ሓያል ምዃኑ ብሩህ ነይሩ። ምቋም ናይ ሳዋ ከም መወዳእታ ዓላማ ኣይነበረን። እቲ ቀንዲ ናብኡ ዘገፁ ዝወሰደና እቲ ንቕሓትን ድንፋዕን ኣተሓሳስባ ተምሃራይ ንምርግጋፅ ተምሃራይ ክንብል ከለና ጥራይ ኣብ ኣስመራ ዩኒቨርሲቲ ዘይኮነስ ካብ ኣስመራ ዩኒቨርሲቲ ካብ ቀፅርታት ናይ ኣስመራ ዩኒቨርሲቲ ወፃኢ እውን ሃገራውን ዓለማውን ንቕሓት ንምብራኽ ኣብ ማሕበረ ኮማዊ ህይወት ህዝቡን ሃገሩን ተሳትፍኡ ንምዕዛዝ ዝዓለመ እውን እዩ ነይሩ። ነዚ ንምግባር ተስፋ ማርያም ካብቶም መስረቲ ናይ ማሕበር ተምሃሮ ጥራሕ ዘይኮነሲ ኣብ ቀዳማይ ዓመት ከም ፕሬሲደንት ናይቲ ማሕበር ኮይኑ ኣገልግል እዩ። ኣብ ትሕቲ መሪሕነቱ ሳዋ ብዙሕ ኣገዳሲ ክትዓት ዝተካየደሉ ናይ ተምሃሮ ምግባእ ከተከናውን በቂዓ ከምኡውን ከም ዋና ኣሰናዳኢ ናይ ኤዲተር ብተግባር ዋላ ምስግና ባህታ ዓብይ ተራ እንተነበሮ ወሳኒ ተራ ዝፃወተሉ ዝነበረ መፅሄት ድምፂ ሳዋ ወይ ቮይስ ኦፍ ሳዋ እንብሎ ነበርና ሰጋእ ከይበለ እቲ መፅሄት ሰጋእ ከይበለ ብጉዳይ ኤርትራ ኣብ ውሽጢ ኢትዮጵያዊ መግዛእታዊ ስርዓት ብዓውታ ከድምፅ ዝኽኣለት መፅሄት ንምሕታም በቂዕና ማለት እዩ። ኣብዚ ምናልባት እቲ ቁሩብ ዝገርመኒ ኣብ ግዜ ግራጁዌሽን ተስፋ ማርያም ግራጁዌት ዝገብረሉ ዝነበረ ዓመት ማለት እዩ ገለ ሰበስልጣናት ናይ ኢትዮጵያውን ኣብቲ ዩኒቨርሲቲ መፅኦምሉ ዝነበረ ግዜ ቅዳሕ ናይታ መፅሄት ኣብ ኢድ ናይቶም ሰበስልጣናት ከም ትበፅሕ ገይሩ እዩ ተስፋ ማርያም። ቁሩብ ንዓይ ሰርፕራይዝ ነይሩ። ግን ቶም መራሕቲ እንዳሕራይ ነቲ ቤት ትምህርቲ ኮምፕሌን ከም ዝገበሩ ስለምንታይ ከምዚ ይፍቀድ ትብል ግን ከም ተምሃሮ ናትና መልእኽቲ ነመሓላልፍ ነርና ግቡእና ንገብር ነርና ማለት እዩ። ዝኩሉ እዚ ከካይድ ከሎ ተስፋ ማርያም ብኩሉ ሸነኻቱ ናይ መደረ ክእለቱ ናይ ምፅሓፍ ብቕዓቱ ንኹነታት ናይ ምንባብን ምርዳእን ምትርጓምን ዓቕሙ ናይ ምውሳንን ምትግባርን ብልሓቱ ገና ንሜዳ ከይወፀ ናይ ሓደ መራሒ ሙሉእ ትሕዝቶ ወይ ፉል ፓኬጅ ዝውንን ሰብ ምንባሩ ንኩላትና ብሩህ ነይሩ። ናይ ኣስመራ ዩኒቨርሲቲ ናይ ተምሃሮ ምንቅስቃስ ኣብ ቀፅሪ ኣስመራ ዩኒቨርሲቲ ጥራሕ ኣይተደረተን። ከምቲ ኣቐዲሞም ኣሕዋት ክጠቕስዎ ዝፀንሑ ምስ ብረታዊ ተጋድሎ ሓያል ርክብ ነይሩ። ኣብ ሙሉእ ኤርትራ ምስ ዝነበራ ናይ ካልኣይ ደረጃ ኣብያተ ትምህርትታት እውን ኣድላይ ዝምድና ተፈጢሩ ነይሩ። ካብ ቀፅሪ ዩኒቨርሲቲ ወፃኢ ኣብ ኣስመራ ዝካየድ ዝነበረ ምንቅስቃስ ኣብ ትሕቲ ሽፋን ክለባት ናይ መንእሰያት ደቂ ተባዕትዮ ክርስትያናዊ ማሕበር ወይ ከዓ YMCA ዝካየድ ንጥፈታት እዩ ነይሩ። ብኻልእ ኣዘራርባ ክለባት ናይ ኣብ YMCA ዝቆሙ ነበረ ክለባት ንፖለቲካዊ ንጥፈታት ኢና ንጥቀመሉ ነርና ማለት እዩ። ኣብ ኩሉ እዚ ንገብሮ ዝነበርና ንጥፈታት ከዓ ተስፋ ማርያም ዝለለ ኣድማዒ ተሳትፎ ዝነበሮ ሰብ እዩ። ድሕሪ ምምራቑ ተስፋ ማርያም ከምቲ ጥቀስ ፀንሐ ነዊሕ ኣይፀንሐን ንሜዳ ከይዱ ንሕና እውን መብዛሕትና ብፍላይ እቶም ኣብቲ ናይቲ ማሕበር ናይ ምምስራትን ናይ ምምርሑን ሓላፍነት ሒዝና ዝነበርና ሰዓብናዮ ኣብ ሜዳ እውን ተራኺብና ማለት እዩ። ተስፋ ማርያም ብኮርስ ኣብ ናይ 1975 ጉባኤ ኣብ መሪሕነት ከም ዝተመርፀ ከም ኣባል ፈፃሚ ሽማግለ እውን ናይ ዜና ሓላፊ ከም ዝኾነ
تقصنيو ናይ ዜና ቤት ጽሕፈት ኣብ ትሕቲ መሪሕነት ናይ ተስፋ ማርያም ናይ ብሓቂ ሰፊሑን ዓሚቑን እዩ ብዓቐን ጥራሕ ዘይኮን ብዓይነቱ እውን ኣዝዩ እናማዕበለ እዩ ተጓዒዙ ኣብዚ በጋጣሚ ከይተዘከረ ክሓልፍ ዘይብሉ ተስፋ ማርያም ቋንቋ ትግርኛ ከምቲ ሓው ግርማ ዝጠቕሶ ዝነበረ ከም ማንም ካልእ ቋንቋታት ንዝተፈላለየ ዓውደ ፍልጠት ንክገልፅ ዘብቅዕ ቃላት ኣብ ምርካብን ቅዲ ኣፀሓሕፋ ኣብ ምትእታውን ነባሪ ወፈያ ኣበርኪቱ ባህላ እየ ከም ኣባል መሪሕነት ተስፋ ማርያም ከም ሓደ ሰብ ካብ ናይ ብልሽውና ባህርያት ርሒቑ ልክዕ ከም ተራ ተጋዳላይ እናነበረ ብኣርኣያነት ይመርሕ ነይሩ ተስፋ ማርያም ኣብ ሜዳ ዝነበረሉ ይኹን ብድሕሪኡ ንኩሉ ድሑር ምጉጅጃላት ንዒቑ ምንቲ ሓቀኛ ሃገራዊ ህንፀት ዝመከተ ኣብ ልዕላውነትን ግዛታዊ ሓድነትን ኤርትራ ናቕ ዘይብል እምነት ዘመስከረ ዘይረዊ ባህጊ ናይ ስልጣኔን ዘመናውነትን ዝነበሮ ዜጋ እዩ ኣብዚ ጉዳይ እዚ ካብ ብዙሓት ካልኦት ኣዝዩ ዝፈልዮ ወይ ዝልለየሉ ነገር እንተልዩ ስልጣኔናን ምስጓምናን ካብ ታሪኻዊ ውርሻታትናን ዘቤታዊ ክብርታትናን ዝምንጩ ዳ እምበር ካብኡ ተፈልዩ ዝኸይድ ሱር ኣልቦ ሰራዚ ዘኽታም ዝምናው ከም ዘይህሉ ናቕ ዘይብል እምነቱ ምንባር እዩ ንቋንቋ ትግርኛ ካብ ዝነቒሉ ዝነበሮ ኣድናቖት ንድምፂ ምእኩል ፊደላቱ ኢንፋክት እዛ ቃል እዚኣ ናቱ ካብ ካልእ ሰብ ሰሚዓ ዘይፈልጥ እያ ንድምፂ ምእኩል ፊደላቱ ንስርዓተ ነጥብታቱ ኣሰራርዓ ሙሉእ ሓሳባቱ ካብ ኣፀሓሕፍኡ ጎህድ እዩ ነቲ ንዘመናት ዝሰረረን ቀጻልነቱ ዘረጋገፀን ሃይማኖታት ኤርትራ ብፍላይ ድማ ንግእዛዊ ስርዓተ ቅዳሴ ኦርቶዶክስ ኤርትራ ዝነበሮ ኣኽብሮት ንኩሉ እቲ ዝሓለፈ ወለዶታት ኤርትራ ዋላ እውን ኣብ ትሕቲ ባዕዳውያን ኮይኑ ዝረጋገፆ ናይ ምዝምናዊ ኣንፈታት ዝህቦ ዋጋን ክብርን ግዙፍ ነይሩ ገና ተምሃሮ ከለና ተስፋ ማርያም ብዙሕ ዘንበበ ብርቱዕ ናይ ምርዳእን ናይ ምማይን ናይ ምሕሳብን ክእለት ዝነበሮ ሓያል ናይ ክእለት ናይ ነቐፌታዊ ኣተሓሳስባ ዝውንን ካብቲ ናይቲ እዋን እቲ ፈሊጣዊ ቅዲ ወይ ኢንተሌክቹዋል ፋሽን ኣዝዩ ዝሰጎመ ነይሩ ባህላ እየ ዋላ እኳ ኣብ ውሽጢ ኣስመራ ብሓባር ዘሕለፍናየን ዓመታት ኣዝየን ውሕዳት እንተነበራ ዝምድናና እንዳተቃረበ ኣብ ዝኸደሉ ንዓይ ካብ ናይ ሽዑ ኣብ ፃዕዳን ፀሊምን ዝተደረተ ናይ ዓለምና ኣረዳዳ ናብ ብብዙሕ ሕብርታት ዝቐናጀወት ዓለም መስኮተይ ኮነ ቀስ ብቐስ እውን ዓለምና ብሰፍሓ ንምድህሳስ ዝብዘኽእል ምስ ብዙሓት ፀሓፍትን ፈላጣትን ናይ ምልላይ ዕድል ከፊቱላ እዩ በዚ ድማ ምስ ተስፋ ማርያም ምፍላጠይ ሓደ ካብቲ ኣብ ሂወተይ ዘጋጥመኒ ፅቡቅ ዕድላት እዩ ባህላ እየ ዕሙር ኣፍልጦን ወሓላ ወዳድቓን ቃላቱ ኣሰራርዓ ሓሳባቱ ንፅሩነት ናይ ጉዳያት ኣረዳድኡ 2-3 ደረጃታት ኣቐዲሙ ንምዕብልናታት ናይ ምስትብሃል ክእለቱ ካብቲ ኩሉ ግዜ ዝዓጅበንን ዝገርመንን ነገራት ነበረ ምስቲ ኩሉ ምቅርራብና ግን ተስፋ ማርያም ብቐሊል ክትገልፆ ይከኣል እዩ ዝብል እምነት የብለይ ከምኡ ልሕር ክብል ኮይነ ዝሕስቡ ዘለኹ ኮይኑ ይስምዓኒ እዩ ንዝተፈላለዩ ሰባት ዝተፈላለየ ስምዒታት ከለዓዕለሎም ዝኽእል ሰብ ምንባሩ ኣፀቢቐ ይፈልጥ ብቐረባ ንዝፈልጦ ግን ብፍላይ ነቶም ናይ ቀረባ ብፆቱ ተስፋ ማርያም ምቕሉል ዓላ ተፃዋታ እዩ ነይሩ ኣብ ርእሲ እቲ ቁም ነገር ዝመልኦ ዘይስልች ዕላሉ ክስሕቕ ዝደሊ መስሓቕ ናይ ምንጋር ክእለት ዝውንን ሰብ እውን እዩ ነይሩ
ብፍላይ ንልምድን ባህልን ህዝብና ዘንጸባርቕ መስሓቕ ኣዝዩ ዘሰማቕር ብቓላት ዝህልዎም ካብ ልሙድ ተራ ትርጉም ንላዕሊ ንምርዳእ ብዙሕ ዝመራመር ሰብ ነይሩ። ድሕሪ ሰዓታት ኣብ ጽርግያ ናይ ኣስመራ ንነዊሕ እናዞርና ሓደ ግዜ ናብ ባር ፖርቲኮ ይኹን ኣብ እንዳደናዳይ ቦውሊን ሻሂ ይኹን ካፑቺኖ እናሰተና ኣብ ሜዳ ኣብ ዝተራኸብናሉ እዋን እውን ናይ ነዊሕ ቁም ነገር ሓዘል ዕላል ለይትታትን ዘሕለፍናዮ ፀወታን ሰሓቕን ኩሉ ግዜ ዘይርሳዕ ተዘክሮታት እዩ። ሕጂ ድማ ከም ኩልኹም ኣብ ስደት እዚ ናይ ጽሞና ግዚኡ ምናልባት ንዕኡ ከም ናይ ጽምዋ መረስዒ ዝሓናጠጦ ግን ንዓናን ንዝስዕቡ ወለዶታትናን ትሕዝቶ ህያው ደብሪ መጽሓፍ ንምርዳእን ምስጢራት ግጥምታቱ ንምፍታሕን ዕዮ ገዛ ከም ዘለና እናተረዳእኒ ንስነ ጽሑፍ ትግርኛ ብዝወፈየ ሓድጊ ክሳብ እንስዕቦ ክንዝክሮን ከነመስግኖን ምንባርና እዩ። ይቐኒየለይ። ታንኪዩ ቴንኪዩ ዳዊት። ኣቶ ኣሮን ምሕፅንቱ ህሉ ዶ ኣለኻ? ገዘሊኻ ናብቲ ዝቕፅል ክንሰግር ኢና። ኣቐዲመ ግን ኩልኹም እዞም ተመክሮኹም ከተካፍሉ ፀናሕኩም ኣዝዩ ዘቐንዕ ተመክሮ እዩ ኣሕሊፍኩም። ብኸምዚ ዓይነት ትዝክሮ ብፃይ ብኸምዚ ዓይነት ትዝክሮ መሓዛ ዓርኪ ከልወካ ኣዝኻ ዕድለኛ ምዃን የድሊ። ወለዶና ከዓ ከምዚኦም ዝኣመሰሉ ከም ተስፋ ማርያም ዝኣመሰለ ተዘካሪ ኣፍራይ ኣማእዛኒ ሰብ ክፈጢሩ ክሓልፍ ብከምኡ ክዝከር ተስፋ ንገብር። ኩልኹም ብዘይ ብቂ ብዘይ ኢጎ ንተስፋ ማርያም ከተድንቅዎ ክንርኢ ምኽኣልና ከዓ ዓብይ ትምህርቲ እዩ። ቴንኪዩ። ናብቲ ዝቕፅል መደብ ሕጂ ናብ ምንባብ ግጥምታት ክንኣቱ ኢና። ገለ ግጥምታት ናይ ተስፋ ማርያም ክነንብብ ኢና። ብመጀመርታ ክልተ ፍሉጣት ኣብ ስነ ግጥሚ ትግርኛ ኣብ ዝዓበየ ወይ ዝሓሸ ደረጃ ኣለዋ ኢልና ንኣምነለን መሳርሕትና ብፆትና ክልተ ደቂ ኣንስትዮ እየን። ሳባ ኪዳነ ጓል ሓማስየን ፃዕዳ እትብል ግጥሚ ናይ ተስፋ ማርያም ወልደ ማርያም ከተንብብ እያ። ምናልባት መፅሓፍ ኣብ ጥቓኹም እንተላ ኮይና ኣብ ገፅ 68 እያ ትርከብ። ድሕሪኡ ይርጋዓለም ፍስሓ ፀፀር እትብል እዚኣ እውን ናይ ተስፋ ማርያም ወልደ ማርያም ግጥሚ ከተንብብ እያ። ፀፀር ከዓ ኣብ 109 ገፅ ኣለዋ ማለት ሓንቲ ኣብ 68 ይርጋዓለም ተንብባ ከዓ ኣብ 109 ኣለዋ። ስለዚ ሳባ ዕድል ክበኪ። ሳባ ኣለኹ ዶ? ኣለኹ ስማዕ ዶ ኣለኹ? ስምዑ ኣለኺ። ፅቡቅ ገይረ